بسمايكم دم أمدري يخون نعلة تنجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا أوسانا دقلنا كاب كفاد احنا نمبر فتنا يتأتونا من قسن حيلن كبر النزال علمنات كائما أمين أوزتي مريم بناك قدس جبريل ملا سلامتا سلام لك الله وحنا غدن قليخي بسقاخون دن قليخي أدي جاب يرت أوقات قويتا سراوي سلام لك الله نسقي كاب أن السبرختي خي فركر سخون برخيو وملتس أجا جاب ير مساقيو أوفس تدسي بلكي حتياتنا سريلنا نفت ودخي يسوس كريستوس منتانا محرات لمن لنا امين يفتح ويشرك زينا املاكنا مدان يسوع كريستوس كان لك كان سرهات يدم ساسي ابسا ولدو لبركسات ابراهيم انتم اويه كانات واويه دياقونات ادو انسارغو حصانات ببسمكم كن فتانو نصحانه يرسيانس كلوان سمات زيو مهارن كريستوس مال 10 تغلته زيو مهارن كريستوس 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 كمون بنت اجزتنا مريم مهارن كريستوس مال 10 تغلته بنت اجزتنا مريم كريستوس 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 بنت اجزتنا مريم مهارن كريستوس بنت اجزتنا مريم مهارن كريستوس بنت اجزتنا مريم كريستوس بنت اجزتنا مريم مهارن كريستوس بنت اجزتنا مريم مهارن كريستوس بنت اجزتنا مريم كريستوس بنت اجزتنا مريم مهارن كريستوس بنت اجزتنا مريم مهارن كريستوس إذا سعزيا من بارسقا قويتا إيس كرسوس أم مقابرن مفصمتا ساعات معلتن إيا كمون دك أسام سالموس لزخونات كموداتا قزيعد مساب تقصر ناي مسقانا صلوت سناي نقر نزقبرلنا يقربها لزيابه ربون قويتنا أملخنا مدحنا إيس كرسوس نمسكنو لنا سويرنا ردينا يحلونا نقربنا تقبلنا أنت ما عقبنا إنك سعد زياونا بصحنا أيو حجوم بزعد السؤال زيان بكل زمن وتنان بفصم سلام كحلونا كل نزح جابير أملخنا لمنا لنا وقويتنا جابير كل التحزابون قويتنا أملخنا مدحنا يسكر سوس لعلو كل قبرن من انت كل قبرن أو كل قبرن نمسكنك كالنا سلسور كنان زردا خنان زحل خنان نبخاون سلز قرب كنان تقبل كنان سلز عوب كنان زتنع خنان سعد زياون سلز بصح خنان نمسكنك كالنا وقويتا يقرب لنا ومفقر سب سلزن لمنك كالنا كم محرت كون دللنا نزقد السؤال زيان كل زمن وتنان ناخاب فرها بفصم سلام كم فصم هابنا كل غناتن كل مكران حبون قودن زغنا كل قبر سيطانن نخرقوا فأسباتن من لعال سألان وقويتا كبير كاب كله حزب خاون أرحق كاب زريا زقدوس بتازون أرحق زتعمن زحيشن أزلنا تمنى نكربيتن كل حالي سألان كرق سلطان زهب كان نسخاهم كاب كله خفا أدحنا نبالها نمبرنا فتنا يتأتون حدا ودخا ويتانا نملقنا مدحنا يسكر صوت من تفقر سبيل بزقبر محرات نقرتان مساقا معروم محوم زغن منفذ قدسن مسقانا صنعات بؤزل لك على من كل سعن نزل عالم امين ناين السخا مزمور 50 حدا واملاك كم سالخا محرني كم تعبير راقا ابساي دمسس كم ابساي صبيك حصبني كم حاتياتي ونصريني انا ابساي فلت لكم حاتياتي كل غزيب قدم ايو زربا خا صادق فردقان صون كا تركب سانا اخا طراي بدلكو اب قدمي خا اكاي غبركو نوبا ابسا تولدكو نكا بحاتيات تنستني نون حق اويش قات دليو ابو انت مهرني انت تصرف سسم عزاصرني كبردك صعدو صبني استنقد قد قيانا عصم تحغوساس بهتان حغوسنا اسمعني اسكا بحاتيات كولو نبزل ابساي وندمسسو واملاخ صري لب فطرلي صن منفس كاويش يحدث كاب غص كاي دربيني قدس منفس كاي تقدفني حغوس مدحان كاملسلي بفقادنيا منفسون دغفني مقدخان مفرس عمرم ايه حاطانا باخو ملسيم واملاخ مدحاني كاب عداد ما ناقفني لساني صركا علل كتبلو ليا ويتا افي مسغانا خنغرس خنا فريكفت مسواعت بهب لكاني تزيكونس مقرب كل كانري مسواعت مرارايت بغوني خمو مسواعت املاخ سور منفسي واملاخ مسبرون قطقطن لبايتون اونيخا نصيم صغخا سناي غبرلا مكاتات يرسالم ندق شموسا صدقي بزحر مسواعتي بمل مسواعت بهكب لكايو شو ام مسويخا ارحو قرب الكايوم يالي لويا صلوت غزيا دقاس نكرسن غسين املاخين مسغانا قربلو حطياتي كحد قليك علمنو وغزيابير كاب عميقنا بخا اوخو ويتا دمص يسمع ادا اذان كادام دمص مهلا يقلبا وغزيابير ابسان تتقصا وغزيابير ابسان تتقصا صركاس غويتا مندو كبل ايو غنا من تمخفر حقا يقرتا مسخالو
نجابيهر تصبه نفسي تصبلا بقالو انت تسفى قبر الله حلفاته وقحتا تصبه حلوت وحلفاته وقحتا تصبه حلوتي نفسي نجابيهر تصبه يلا سهلا اب جابيهر بزح مدحانك ابو يمو واسرائيل نجابيهر تصبيه نسون اسرائيل كاب كله ابساو كدحنا ايو هللويا امين هللويا مزمور 131 وእግዚአብሔር ልበይ አይተዓበየን አይንቴካ አልዕላይ በላን ኣብ ዓብይን ዘስተውዕሎ ነገርን ኣይመላለስን ንነፍሰይ ያህዳእክዋ ስቕ ኣበልክዋ ከም ትጡብ ዝሓደገ ሕፃን ኣብ ሕቑፍ ድዩ ነፍሰይ ከም ትጡብ ዝሓደገ ሕፃን ኣባይኮም እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ مزمور 132 او እግዚአብሔር ዳዊት ኩሉ መከሩኡ ዘክረሉ ንሱን እግዚአብሔር ከም ዝመሓለ በታ እግዚአብሔር ምሕደርነትን ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣቱን ኣብ መጽፍ ዓላተ ይድይብን ንዕንተይ ድቃስ ንኽብር ዓይነውን ሰለምታ ኣይህብን ኢሉ ነተና ያዕቆብ ስልጡን ከም ተመባጽዕ ዘክረሉ እነሆ ብዛዕባ በኤፍራታ ሰማዕና أمرر يا رخبنا يا نام محضر نؤتو نام مرقص أجر نسجد وإግዚአብሔር نسخان تابوت حيل خان تنس نابوت عرفت خانعة كهنات كاتصدق يلبسو قدسان كادما قلل يبلو من داويت باريا خيل كاغز قبو كاي تملس እግዚአብሔር داويت كافر كرسخا أبزفان كا كغمتي ولود كا كداني كا نتي زمهرو مسكرين تحلو ولودهم دما أبزفان كان حوار كو أمتيهم إلو بحق محللو كاو أي كرهقنيو እግዚአብሔር ንጽዮን حريوا إمو محدر يختكون بهاجا زي أنا حوار معرفتيا يا بهيجا إمو أبزي أخنبري نسيسات أبي أخباركو دخاتها أنجيرا خصقبومي نكاناتا مدحان كلبسومي قدسانا أب حقوس إلل كبليوم أبا قرن داويد كبكولي نقبوي مبراتي أدالوه نسألاتو نوري كلبسومي أبلع لي وقنا زود كان سبارغيو هالليلويا أمين هالليلويا نو عوات بحر هابيروم كنبروس كندي سناين كندي تعمل إيو كمتي خبر زيتي أبرسي أبجعمي أرون نابتي زفر لبسو زورد إيو زيابير أبها برختن هوتن نزل عالم من عزيو إيو أمو كنتي ناب أخران سيون زورت اللي هيرمون إيو هالليلويا أمين هالليلويا 133 Behold, bless ye the Lord, all ye servants of the Lord, which by night stand in the house of the Lord. Lift up your hands in the sanctuary and bless the Lord. The Lord has made heaven and earth. Bless thee out of Zion. أبت غارباتات بابلون تقمتنا نسيون مذكرنا بخينا مسنقوتاتنا بتاب أزل لعب ولا تسقلنا توم زمارو خنانا مزمور قالات كافانا دليو توم سقيتنا حد مزمور سيون زمرو لنا نابلون حقوس لمننا كما غيرنا مو مزمور እግዚአብሔር مدروانا خنزمر يرسالمي انت رسيعك سيمانيتي لي ترسعني انت زي ذكركين يرسالم كحلفة كل حقوسي انت زي جرياس ملحسي ابتن حاجة تتابع وእግዚአብሔር ነቶም አፍርሱ ክሳብ መሰረት አፍርስዋ ዝብሉ ደቂ ኤዶም መዓልቲ ኢየሩሳሌም ዘክሮም ኣተኽትዓንኡ ዘለኪ ጓል ባቢሎን ሕነቲ ዝገበርክልና ዝፈድየኪ ምስጉን እዩ ንሕፃናትኪ ሒዙ ኣብ ከውሒ ጭፍልቆም ምስጉን እዩ ሃሌሉያ አሜን ሃሌሉያ By the rivers of Babylon there we sit down. Next. I will praise you with my whole heart. Before the gods I will sing praises to you. I will worship toward your holy temple and praise your name.
for your loving kindness and your truth, for you have magnified your word above all your name. In the day when I cry out, you answered me and made me bold with strength in my soul. All the kings of the earth shall praise you, O Lord, when they hear the words of your mouth. Yes, they shall sing of the ways of the Lord. For great is the glory of the Lord. Through the Lord is on high, yet he regards the lowly, but he proud. He knows from afar. Through I walk in the midst of trouble. You will revive me. You will stretch out your hand against the wrath of my enemies, and your right hand will save me. The Lord will perfect that which concerns me. You mercy, O Lord, endures forever. Do not forsake the works of your hands. Hallelujah. አሜን ሃሌሉያ። ይርክት መዝሙር 141 ጎይታዬ ኣባኻ ኣወለኹ ቀልጢፍካ መጸኒ ክጽዋዓካ ከለኹ ንድምፀይ ጽምበሎ ጸሎተይ ኣብ ቅድሜኻ ከም ዕጣን ምልዓሊ ኢደይ ከም መስዋእቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደገ ኸናፍረይሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቅዓኒ ለውሃት እዩ ይዝለፈኒ ዘይት ርእሲ እዩ ርእሰያ ይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰሚዖም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ኸምኡ ኣብ ኣፍሲኦል ተበተነ ወእግዚኣብሔር ጐይታየ ዓይንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትኸዓዋ ካብቲ ዘጻወደለይ መጻወድያን ካብ መፈንጠራ ገበርቲ እከይ ንሓልወኒ ኣነ ኸሓልፍ ከለኹስ ረሲኣ ናብ መጻወዲኦም ይውደቑ ሃሌሉያ አሜን ሃሌሉያ ባኦታ ናብ እግዚአብሔር እዊ በድምፀይ ናብ እግዚአብሔር እመለል ኣለሁ ጓይ ኣብ ቅድሚሁ እኹ ሽጋረይ ኣብ ቅድሚኹ ነግር መንፈሰይ ኣብ ውሽጠይ ምስ ምእመነ መገደይ ፈለጥካ ኣብታ ዘሕልፋ መገዲ መፈንጠራ ሕብኡለይ ኣብ የማን ጠምጥ እሞ ርእየ ዝፈልጠኒ ይልዎን መዕቆቢ ሰአንኩ ንነፍሰይ ግዲ ዝግብረላ ይልዎን ወ እግዚአብሔር ናብሃ እየዊ ንስኻ መዕቆብአይ ኣብ ምድሪ ሕያዋን ገደ ኢኻ ኣብ ብዙ መከራ እዩ ዘለኹ እሞ ኣውያተይ ስማዕ ሕሎምኒ እዮም እሞ ኣብ ሰጎጎተይ ኣናግፈኒ ንስምካ ከማሱስ ንነፍሰይ ካብ ማእሰርቲ ኣውፅኣያ ሰናይ ክትገብረለይ When does it end? ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ I will extol thee, my God, O King, and I will bless thy name forever and ever. Every day will I bless thee, and I will praise thy name forever and ever. Great is the Lord, and great to be praised, and his greatness is unsearchable. One generation shall praise thy works to another, and shall declare thy mighty acts. I will speak of the glorious honor of thy majesty and of thy wondrous works, and men shall speak of the might of thy terrible acts, and I will declare thy greatness. They shall abundantly utter the memory of thy great goodness, and shall sing of thy righteousness. The Lord is gracious and full of compassion, slow to anger and great mercy. The Lord is good to all, and his tender mercies are over all his works. All thy works shall praise thee, O Lord, and thy saints shall bless thee. They shall speak of the glory of the kingdom and talk of thy power, to make known to the sons of men his mighty acts and the glorious majesty of his kingdom. Thy kingdom is an everlasting kingdom, and thy dominion endureth throughout all generations. The Lord upholdeth all that fall, and raiseth up all those that be bowed down. The eyes of all wait upon thee, and thou givest them their meat in due season. Thou openest thine hand, and satisfiest the desire of every living thing.
The Lord is righteous in all his ways and holy in all his works. The Lord is nigh unto all them that call upon him, to all that call upon him in truth. He will fulfill the desire of them that fear him. He also will hear their cry and will save them. The Lord preserves all of them that love him, but all the wicked will he destroy. My mouth shall speak the praise of the Lord, and let all flesh bless his holy name forever and ever. መዝሙር 147 ሃሌሉያ ንኣምላኽ ብመዝሙር ምውዳስ ሰናይ እዩ ጥዑም እዩ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም ተሰብሩ ይፍውስ ንቕሳሎም ይዝንን ቁጽሪ ከዋኽብቲ ይቖጽር ንኹላቶም በብስሞም ይሰምዮም ጐይታና ዓብይ እዩ ሓይሉ ብርቱዕ እዩ ምስቲ ዋዕሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምሳው ዘምሩሉ ንኣምላኽ ውዳሴ ብመሰንቆ ዘምሩሉ ነትን ሰማያት ብደበና ዘጐልብብ ንምድሪ ዝናብ ዘዳሉ ናባኽራን ሳዕሪ ዘብቁል ነትን እንስሳን ዝምህለሉ ጨጫቒትን ኳኳትን ዝምግብ ዘምሩሉ ንሓይሊ ፈረሳይ ብህጎን በእጋር ሰባይ ሕጐስን እግዚአብሔር በቶም ዝፈርህዎ ንጸጉኡ ንጽበዩ ይሕጐስ መሃርሃር መዓጹኸ ኣጽኒዑ ንደቅኺ ኣብ ማእከል ክባሪኽዎም እሞ ኦ ኢየሩሳሌም ንእግዚአብሔር አመስግኒ ኦ ጽዮን አምላክ ክወድሲ ኣብ ወሰናትኪ ሰላም ይገብር ብስብሒ ሰርና የጽግበኪ ትእዛዙን ኣብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣስሓይታ ከም ሓሙኽሺ ይብትኖ ንበረድ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉን ያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ኸዓ ኣይፈለጡን ሃሌሉያ ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ አርያም አመስግንዎ ኩልኹም መላእክት አመስግንዎ ኩልኹም ሰራዊቱ አመስግንዎ አትን ፀሐይን ወርሕን አመስግንዎ አትን ብርሃት ከዋኽብቲ አመስግንዎ አትን ናይ ሰማያትን ናብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዝዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ መስግንዎ አትን ገበላት ባሕርን ማዕሙቑን ኩልኹም አትን ሓውን በረድና ሰዓትያን ግመን ቃሉ ተስልጠው ብላን አቱም አኽራንን ኮረብትን ኩልኹም ፈረይተ አዋምን ጽሕድዳትን ኩልኹም አራዊትን ኩላትኩም እንስሳን ለምን እትብሉን ነፈርተ አዋፍን ነገሳት ምድርን ኩላትኩም አሕዛብን መሳፍንትን ኩላትኩም ፈረተ ምድርን አጓዝን ጎራዞትን ዓበይቲ ምስናእሽቱ ንሱ ስሙ በይኑ ልዑል እዩ ግርመኡ ኣብ ልዕሊ ሰማይን ምድርን እየሞ ንስም እግዚአብሔር የመስግንዎ ንህዝቡውን ቀርኒ አልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግነሎ ሃሌሉያ አሜን ሃሌሉያ ወንጌል ሉቃስ ምዕራፍ 2 ፍቅዲ 25 ክሳብ 32 ኖ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ እዚ ጻድቕን ኣምላኽ ዝፈርህ መጽንናዕ እስራኤል ውስጥ በነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይራእዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጽሉ ነበረ በመንፈስ ካና ቤት መቅደስ መጸ ወለድነት ህፃን ከም ስርዓት ሕጊ ክገብሩሉ ምስኣተው ስምዖን ድማ ኣብ ኢዱ ሓቐፎን ኣምላኽን ከም ዝናበለ ባረኾ ኦ ጎይታ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋነወ ኢኻ በለ ምስጋናን እግዚአብሔር አምላኽ አሜን ኦ ክርስቶስ አምላኽና ምስ ሄር አቦኻን መንፈስ ቅዱስን ሎሞን ኩሉ ሰዓን ሰግደልካሎና አሜን አሜን ክፍልታት ጸሎት እንሆብ ቅድሚ ትቁንዕ ፈራድኽ ቀውም ተዳልየ ኣለኹ ተኣምገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሕ ሓጢኣተይ ርዕድን እንቅጥቀጥን ኣለኹ ግን ከነብሴ ገና መሬት ነብርኻ ኣብሃለኹ ዝተነስሒ ምኽንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪ ተንስኢኺ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነን እናበልክ ተማሕፀኒ ስብሃት ለኣብ ወልድ ወመንፈስ ቅዱስ
If life were everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, negligent in disciplining the flesh? O Christ our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble. I, the wretched and defiled, who lies on my bed negligent in my life, but I take example of the publican, beating my chest and saying, O God, forgive me and have mercy on me, a sinner. Now and ever and unto the ages of the ages. Amen. Amen. سمي او قدس دنجل نباريخي تقولتو سلا رديت كزرجحي نتي ام معبل كم معبل نتي اب حلناي كم معبل زقامات الكفو حسابات كبير حقيو نتحممت نفسي بخنت نتازيو هلوات تفي والمو ناب صلوتن من راحنا بقسيا مخنياتو نسخي كاليتو محرتن اتلمن على يتاديخي አደምንጭ ህይወተይ ንጉሰይን አምላኸይን ጎይታ ኢየሱስ ክርስቶስ ተስፋይ እኺ ወይታ በጸለይቲ እዚያ ናአሞ በዚሓትያት ክንሓድር ሓለወና ኦ አምላክ አቦታትና ንስኻ ብሩኺሃ በረኸትካ ኣዝዩ ብዙሕ እዩ ቅዱስም ካውን ዘለዓለም ክብሪ ዝመልኦ እዩ አሜን ኦ ጎይታ ከምቲ ኣብኻ ተወኪልናዮ ዘሎና ምሕረትካ ከምኡ ትኽእለና ዓይንቲ ኩሉ ንዓኻ يتبايا اللوا نسخا إخا أب وانو مقبي توبهم أو أملاكنا مهانينان أو تصفى كلا وسنات مدري سمعنا أو قويتا نسخا إخا كابزي عالية زي نزل عالم زت تدحننا تحق وبنان آمين أو قويتا بروخيها موفر دخا محرني أو قويتا بروخيها أمها حقنتك أردأني وقويتا بروخها أمو كبرها أبرهال لي وقويتا محرتك نزل عالم ينبر وقويتا نعا نتكبار إدكا كابولدو نابولدو معك أبي سلزخونك آية تتسقني وقويتا ينابخا بديل إي أمو محارنن النفسي أدحنان نابلكو إتصلي ألخو وقويتا يأبخا توكيل ألخو أمو أدحنني فأركاك قبر كأمهرني نسخة أملاخي فالفاله واتئخا ببرهانك دمائنا برهان إن الرئي محرتك نابتهم زفلتوخا كبرخا كها ناب كنوات لبي تمسا تسقام برختن مسقانان بحاكينات كأيو أو كدمي عالم زنبركا نزل عالم تنبر زلخان أبون ودن منفس قدسن ناخا مسغانان وداسين غرماني قبال ومن كل سعان زنالم آمين أول قويتا بأخا مؤمنان نسمكا مزمارن سنا يوم محرتكا أبتصبا حقنتكا قدوس هاي حقنتكا دما نزلالم حقنتكا دما ليتي أزنتو ياب سردي Holy God, holy mighty. Holy God, holy almighty, holy immortal, who was born of the Virgin, have mercy upon us. Holy God, holy almighty, holy immortal, who was crucified for our sake, have mercy upon us. Holy God, holy almighty, holy immortal, who arose from the dead and ascends to the heavens, have mercy upon us. Glory be to the Father, and to the Son, and to the Holy Spirit, now and forever, and now forevermore. Amen. Holy Trinity, O Holy Trinity, have mercy upon us. أو سلس قدوس محرنا أو سلس قدوس محرنا أو سلس قدوس محرنا أو قويتا حتياتنا حدقلنا أو قويتا بدلنا يتصبسبلنا أو قويتا أبسانا يقربلنا أو قويتا نحمات بخابس حيما من تتقدس مكايل كافة وسم أو قويتا نتمزمتو أبوتاتنا نديتاتنا نحواتنا نحاتنا كعنفسا معرف أو كاب حتيات نصغون كا قويتا محرنا أو خاب حتيات نصغون كا قويتا أن لمانا أتقبلنا كبرن مسكانان بفصم معرقن قدسنا نعغاي قبا أمين أو قويتا محرنا أقويتا محرنا أقويتا بارخنا أقويتا بقعات قبرنا مسكانا غمزيلنا خنصلب سمايات تنبر ربنا سمكاي قدس من قصرات مسا فقد كان تاب سمايكم دمام دريخون نعلات انجرانا لما هبنا نحن نزبدلنا بدلهم كم زحدقنا لهم بدلنا كوكفاد احنا ننبر فتنا يتأتونا من قصتنا حيلين كبر النزال علم
ናትካ ኢማ አሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልሁ ስጋኹ ድንግል ኢኻ እግዚአብሔር ተባረከ ሰራዊ ሰላም ለክልሁ ንስኺ ካብ አንስት ብርክቲ ኺፍረ ከርስኹም ብርኹ ኦምል ተጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ሰሪልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ምስጋና ንቅድስ ድንግል ማርያም ኦ ቅድስ ምልእቲ ጸጋ ኩሉ ግዜ ድንግል ዝኾንክ ወላዲተ አምላኽ አደ ክርስቶስ ሰላም ንብለኪ ምንቲ ኃጢአትና ሓድገልና ናብ ፍቁር ወድኺ ጸሎትና አርግልና ንሐቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስ ድንግል ሰላም ንብለኪ ንኃጢአት ነብስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስ ድንግል ማርያም ወላዲተ አምላኽ ንዘርኢ ሰብ እምንቲ አማላሊት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ከጸግወና ለምንልና ኦ ናይ ብሓቂ ንግስቲ ድንግል ሰላም ንብለኪ ኦ ንአማኑኤል አምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት አማላሊት ኃጢአትና ምንቲ ክሓድገልና ተዘከርና አሜን አባና መእተዊ ጸሎተ ሃይማኖት ወዋድ ሐቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ አምላኽ መድህን ዓለም ስለዝወለድክልናን መጺኻ ነፍስና ስለዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት አኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮት ስሉስ ቅዱስ ነበስር ንሰግደሉ ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና አሜን ቀጽል ወልድ ዋህድ ነአምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥሮ የልዎን ምእንታና ምእንቲ ሰብ ምእንቲ ምድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን አቡኡ ኣበይና ተቐመጠ ከም ብሓድሽ ድማ ንሕያዋንን ንሙታንን ክፈርድ ብኽብሪ ክመጽኡ ንመንግስቱን መወዳእታ የብሉን ጎይታን መሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስን ነአምን ምስ አብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ነአምን ንሕድገት ኃጢአት ብሓንቲ ጥምቀት ነአምን ትንሣኤ ሙታን ዘለዓለም ዝመጽእ ህይወትን ተስፋ ንገብር አሜን አሜን ጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያላይሶን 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 ክሪያላይሶን
ላይሶን ክሪያ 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 ላይሶን አቤል ንኩሉ እትመለኽ እግዚአብሔር አቦ መሐረና ኦዶይታ ሰራዊት አምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትና በዘይትኻ ረዳኢ የብልናን ኦ አምላኽ አባና ሕደር ንበደልና የሬታን ምሕረትን ግበረልና እቲ በድሌትናን بزي دليتنا زجبرنايو اتي بفلاتن بزي فلاتن زسرحنايو سورن جهودن زخونه حاتياتنا منتيتي ابلع علينا زسمت قدوس سمترايلكا اودويتا يرب بللنا اودويتا كمحرترا تامبر كم تدبرنا ايخون وقويتا بقعات قبرنا مسكانا خمزلنا خنصلب سمايات تنبر ربنا سمكاي قدس من قصغات مصاف أركان تاب سمايكم دمام دريخون ليلة انجرانا لما هبلنا نحنا نتبدلنا بدلنكم زحدقنا لهم بدلنا نفسنا أكفاد احنا ننبر فتنا يتتونا من قصر عيدين كبرن نزل علم نتكاي مأمين وزت يا مريم بنا قدس قبريم ملا سلام تا سلام لكله لنا خدنقليخي بسقاخون دنقليخي أدي بيهر صبات قويتا سراوي سلام لكله سخي كاب أنس برختيخي فركر سخم برخيو أمل تسقى زيابيهر مساخي أوفس تدس بالكي حتياتنا سريلنا نفتو ودخي يسوس كرسوس منتانا محرات لمن لنا أمين ناين السحات صلوت أو قويتا بزا معلت زياب كدميخا بتكباريهم بقلب حسابيهم بكل هواساتنا زحت أنايو نسخار روحن مفكر سبن سلزخون كامن تقدس مكايل كات عرقنا نحدقلنان وأملاق بسلام كنحدر سلاماويت ليتهبنا أبزانا يدك أس جزينا خاب كل جنكاتنا تاقبرنا كاب كل خفاءة كاب كل فتنات ألاين كحلونا خا ناي سلام ملاخكا لآخلنا نفلبنا ماليشكم بس أقان برهراهن بس أجان برراي أنت مفكر سبزخنا حد ودها قويتنا أملاخنا مدحينا يسوع كريستوس التبون مسؤون كبرن وداسين قرمان زلكا معريخا مسخن وهبي هوت منفس قدسن مسقانا يقباكا حجين نزل عالم عالمين آمين آمين دحرنا وسوكف ساعات زلة صلوات أقويتا محرنا محرت كونا بزخلنا أو أمنا وسوكف ساعات انقزين أب سماينا مدرين أب سماينا مدرين بخبرات سجر الكا كروسوس من أملاخنا بعلنا ويتعقسم بزحمرتن بسنات ملاخان روح نتم عن رزق الدمام حتى تنياتات تمحر نحات بن الساعات مليس به واتكنا برمرموتو زي تدلي من تصبيهم زل سفا سمايات كروح بنخل من أبدا احنا تتعدم وقويت أبزا ساعات زي أنا بكل ساعات ندمانا نتقبل يوثناك أنا علنا تأزازات كان قبر مرحنا منفسنا قدس سقانا حساباتنا ننسه تمنيتنا ونسمر حمامنا فوس حتياتنا حدا قلنا كاب كل خفاء حزن السكيات برد عنا كلنا ممكن نقول بقدسان ملاك تحلونا نوهدت منت كان من رحمة أنتي نابت زي مرمرن زي وسن فلتت كان بس أحد لنا نسخان نزل عالم بروخيخا أمين أقويتا بقعات كبرنا مسكانا غمزيلنا خنصلب سمايات نبرابونا سمكاي قدس من قصات مصا أركان تاب سمايكم دمام دريخون على تنجرانا لما هبنا احنا نزودلنا ودلونكم زحدقنا لهم بدلنا نعوسانا ندقلنا أبقفاد احنا ننبرا فتنايتت ونا
መንግስትን ኃይልን ክብርን ዘለዓለም ናትካ ኢማ አሜን ወዝት የማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልኹ ብሕድና ከድንግል ይኸ ብስጋኹን ድንግል ይኸ ኣደይ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ይኸ ፍረ ከርስኹም ብርኺ ኦምልተ ጸጋ እግዚአብሔር ምሳኺ እዩ ኦፍስት ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ኦ ጎይታ ምሕረት ካብ ልዕሌና ቀልጢፋ ትውረድ ብርሃን ገጽካ ድማ ኣብ ልዕሊ ነብስና ይኹን ዘድሕነና ምሕረትካ ይምጻእ ዝሕጉሰና ያውነትካ ይገለጽ ኦ ጎይታ ካብ ኩሉ እከይን ስሕተትን ሓልወና ከምቲ ዝተዛረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ንዝተጋገየ ናብኻ ክትመልሶ ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣሎና ናብኻ ኣብ ዝእወናሉ ግዜ ትሰምዓና ንስኻ ኢኻ ድኻምና ትጸውር ኃጢአትና ትዕገስ ንስኻ ኢኻ ከመይ እግዚአብሔር አምላኽና ንስኻ መሐሪ ኢኻ እስመ መሐሪ አንተ እግዚአብሔር አምላክና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉ ንቕበደሎም ከም ዝሓደግናሎም በደልና ንዕሳና እንደገልና ኣብ ጓድሕና እምበር ኣብ ፈተና ይትእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕድና ከድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ከተከናኸንን ከተዕብን ኢልካ ኢኻ ንሕርያትካ ሰናያት እትህብ ንስኻ ኢኻ እሞ ንዓይ ንባሪኻ ኩሉ ሳዕ ሓብቲ ሰናያትካ ሃበኒ ንህዝብኻ እውን ምድሓን እትህብ ንስኻ ኢኻ ክትረአ ብፍቓድካ ተገለጽካ ኸመኻ ከም መሓርን ቅዱስን ኣምላኽ መን ኣሎ ሕጂ ድማ ከም ብዝሒ ፍቕርኻ ይቕረበለልና ከም ዕቤት ምሕረትካ ድማ ኣበሳና ደምስስ ሎምን ኩሉ ሳዕን ንዘለኣለም ዓለም ይእዜኒ ወዘልፈኒ ወለዓለመ ኣብ ችርቤል እትነብር ኣምላኽና ብመላእኽቲ ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ زعدلكنا نسخايخا مسكانا قدسنا ناسب نايسرك مسكانا غنفيلكا نسخا ناي كلنا محسنتان لما نتقبل سمام سيركا نسول سنا جنا ما عذاب امنت هبنا نخلنا بزي مجنا بزي سعرتم بزي معنكفن حلونا قرنا كم من دلهاس عينتنا دما كم نبعات نفسنا وكم نحاتيات متى دحم صلاه كلهم تم كفتره عالم زسمرخا مسم باخذ دحنا حوسنا بحد ودخا مسونس منفس قدسن مسغانا صنعتن بوزلوكا لمن كل سعن زل عالم عالم يزيني زلفني ولا عالم عالم بأنت سلاسيك تسهل بأنت سلاسيك تسهل بأنت سلاسيك تسهل بأنت هلاويك تسهل بأنت ردتك تسهل بأنت
ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማይጸና ዘጾረከ እግዚኦ ተሳሃለ ላይዳዊሃ ለገሰሳከ እግዚኦ ተሳሃለ ለአምላኪሃ ለሃቀፋከ እግዚኦ ተሳሃለ እንተ አጥባቲሃ ለሃጸናከ እግዚኦ ተሳሃለ ለከናፍሪሃ ለሳማከ እግዚኦ ተሳሃለ ለዘባናት ሃዘለከ እግዚኦ ተሳሃለ እንተ አይጋሪሃ ለአንሰሰዋ ምስሌከ እግዚኦ ተሳሃለ በእንተ ዝራትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ እህዞትከ እግዚኦ ተሳሃለ በእንተ ጥፍአትከ እግዚኦ ተሳሃለ በእንተ ዘሰለቡ ከዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ቁርአትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ገቦትከ እግዚኦ ተሳሃለ በእንተ ውፅወተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝርእከ እግዚኦ ተሳሃለ በእንተ ደምከ እግዚኦ ተሳሃለ በእንተ ሐዘና ለእምከ እግዚኦ ተሳሃለ በእንተ ጋራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ
ክርስቶስ ለወረድከም ሰማይ በእንቲአነ ስማነ አምላክነ ወመድኃኒነ ዘተሰባይከም ቅድስተ ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተነበርከ በአፍርክት በእንቲአነ ስማነ አምላክነ ወመድኃኒነ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገርከ አመሰሙኔ በእንቲአነ ስማነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ አምላክነ ወመድኃኒነ ክርስቶስ በበይቅ በእንቲአነ ስማነ አምላክነ ወመድኃኒነ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተነገርከ ለገዳም በእንቲአነ ስማነ አምላክነ ወመድኃኒነ ዛሃረይከ ሐዋርያተ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘተመሃዝከ ቃለ ለወንጌል በእንቲአነ አምላክነ ወመድኃኒነ ክርስቶስ ዘአፍከ እግራዳ
سمعنا أملاكنا ومداننا زعواز كدم زعزو كايهود بنتيان سمعنا أملاكنا ومداننا كريستوس عسروا جريري فانتيان سمعنا أملاكنا ومداننا كريستوس سحبوك كما بقل انتيان سمعنا أملاكنا ومداننا كريستوس عسروا كما سرع الوفيات الانتيان سمعنا أملاكنا ومداننا زاكموك وسعود بنتيان سمعنا أملاكنا ومداننا كريستوس تسبوك ملتعتك بنتيان سمعنا أملاكنا ومداننا كريستوس أرحمك كدانك بنتيان سمعنا أملاكنا ومداننا كريستوس تكسبوك زبانك بنتيان سمعنا أملاكنا ومداننا كريستوس علشك كلمة دعزلي بنتيان أملاكنا ومداننا كريستوس ذكرى كريسك بنتيان سمعنا أملاكنا ومداننا كريستوس أستقصلك أقلل سوك بنتيان أملاكنا ومداننا كريستوس عصرك مسك بنتيان سمعنا أملاكنا ومداننا كريستوس كنوك إديك وقريك بنتيان أملاكنا ومداننا كريستوس سمعنا أملاكنا ومداننا كريستوس عسيوك بعزم سلاموت بنتيان أملاكنا ومداننا كريستوس تدعيس كثيرة بنتيان
ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘአዋዝከ ደመ ወማየ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘተንሣእከ በሳልስት ዕለት በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘትኩነን ሕያዋነ ወሙታነ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ወካዕበ ናሰበቋ ለንግሥተ ኩልነ ማርያም እመነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቁ ወንወድስ ቤተ አምሪያ ብዙ ለእመ ጸባኦት ንጉሥ እለት ነበሩ ተንሱ ወለት አርመሙ አውሱ ማርያም አበቃ ለስባጸው ኡሙ ወአጽምኡ ተአምረ ድንግል ከመ ትስምዑ ጸልዩ ቅድመ ሰላም
ለቅድስት ድንግል መራተ አብ ወመበግኡ ውርታንቲ ማርያም ውርታንቲ ማርያም ሰናይታ ማርያም ወቡሩክ ከርስኪ መድኃኒተ ኩሉ ዓለም ኤሎሄ ኤሎሄ ዘአመትየ በጽራኤል በማኅፀነ ምህላነ ስማ እግዚአብሔር አየ ኩሉ መሐረነ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይለነ አብሳነ ረአይ በጊዜ ምንዳቤ ወሐዘን እስመ ዘእንበሌከ ባዕደና ወለጻድቃን ምግባሮሙ ትምህሮሙ ለነፍስህ ለለአልብነ ምግባረ ሰናይ ለመሃርከነ ወተአሚረ ትሰመሃርነ መንፈስ ቅዱስ ማሪ ተዘከረን በሳሌ ተሳለነ ወልድ መንፈስ ቅዱስ ማሪ ተዘከረነ በሳሌከ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳሌከ ለከ ንፌኑ ስብሐተ ወለከ ናርባ ማሪ ኃጢአተነ አስተስዋድነ ለማይፀ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ክርስቶስ ተሳለነ በብዝኃ ምሕረት ወፈኑ ሳይለ ቀላለም ወፎሳይነ ሃሌሉያ
ኢታጥፋነ ተዘክረከ ዘተካት እስመ ማርያም እስመ አብ ያክል ዘሳሎ ስብሐት ሃሌሉያ ሃሌሉያ መኖ ተስፋዬ ንጉሰ ስብሐት በእግዚእ ወአምላኬ ነፍስየ እምኩሉ ምግባረ እኩይ አድኅና ለነፍሴ አምላኬ ምሕረት አነ ሐዘን ነፍስየ ንጉሥ ስብሐት አነ ሐዘን ነፍስየ ወአምላክየ አነ ሐዘን ነፍስየ ሀበ አምላከ ምሕረት ሀበ ንጉሠ ስብሐት በእግዚእ ወአምላክየ ነፍስየ ኩሉ ምግባረ እኩይ አድኅና ንሳሎ ናስተምሮ ዘይክል ኩሎ አልቦ ዘይሳኖ ነዳያን ረዳኤ ምንዱባን ንሕና
አምላከ ነዳያን ናዛዚ ህዙናን ለሃቤከ ዘማይጸነ ዘይክል ኩሎ ዋልቦ ዘይሳኖ ነዳያን ወተስፋ ቦታ ናቤከ ዘማይጸነ አቀብከነ እስከ ሰርግ ቀበነ እግዚኦ እስከ ወብከመ አቀብከነ እምነት እስከ ሰርግ ቀበነ እግዚኦ እምሰርክ እስከነ ከመ አቀብከነ እምነት እስከ ሰርግ ቀበነ እግዚኦ እምሰርክ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኩ ጸሎቶ ስእለተ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ይትራእ ሚጥማተከ ምኔነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸልይ በእንቲአነ አረዱ ወደመዱ ወዘረቡ ስጋሁ ከመሐመድ ወወሰድዎ አበ ሰብአ ነገሥ ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳህለከ ሃሌሉያ ማይደር ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንስግድ ኩልነ ሀበ ማርያም ማረከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ
ጊዮርጊስ ለቤተ ያዕቆብ ለዓለም ዋልቦ ማይለቅ ለሰላም ሀብየ እንተ አየ ሰናይ ትርግብየ ማዛፉሃ ከመ ኮል ወኩሉ ነገራ በሰላም ዓለም ሃሌሉያ ሰላም ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለም ዓለም ሃሌ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም ሃሌሉያ ሰላም ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንዑ ንስግድ ወንግነይ ላቲን ወንትፌሳ ወንታሰይባቲ እስመ አምላክ የቲ ድንግልና ክልኤቲ ዛቲ የቲ ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማይ ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባህር ወበቀላያት ለዓለመ ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ
ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ
ዮሐንስ ማረነ ክርስቶስ በእንተ ዮሐንስ ማረነ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ስአልለነ ማርያም ልጅ ሳይሎ ይክፈለነ ሳሊለነ ማርያም ለበሳቶ ትግባረከ ደዊ ለወልድኪ ንባብ ከንቱ ኩሎ መዓልተ ወኩሎ ሌሊት ብዙኃት ዘገበርነ በእንተ ማርያም ከማሪ ሰረይለነ እግዚኦ አውርድ ምሕረትከ በላዕሌነ እግዚኦ አውርድ መዓልተከ እምኔነ እግዚኦ ተቆሙ ለኵሎሙ ሕዝበ ክርስቲያን እግዚኦ አይርህ ነፍሳተ አግብርቲከ ወአይናቲከ ኩሎም ሰብአውያን እግዚኦ አይርህ ነፍሰ አቡነ እንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸበቀልና ኃጢአትና አበሳና በደልና አርሒካ ከምቶም ዝመሓርካዮም መሓረና ከምቶም ይቅረ ዝበልካሎም ምቅረበለልና ከምቶም መወዳእቶኦም ዘጸበቅካሎም ንዓና ኣምላኽና መወዳእታና አጸበቀልና ዝኩሉ ብዓለምና እንሪኦ ዘለና ሕማቅ ነገር ብጽቡቅ ቀይረልና ንዓለም ሰላም እዛ ዘለና የሀገር ሰላም ንሃገርና ንህዝብና ንጎራብትና መንጎና ድማ ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጻናናዓልና ተጨኒቆም ዘለው ርህወሎም ጠምዮም ጸምዮም ዘለው ንስዓዮም ብስጋ ብነፍሲ ተኣስሩ ፍትሓዮም ፋሕ ዝበሉ ድማ ኣክቦም ኣብዛ ሰዓት እዚኣ ኣብ እህታ ኣብ ስቃይ ኣብ መከራ ኣብ ሽግር ዘለው زحت اللهم بعلمنا مسر فطر اللهم قدس እግዚአብሔር አምላክና ዝወለድናዮም ኩሎም ባሪካ ቅድስካ ናትካ ገርካ ዓብየልና ንዓኻ ዝኾኑ ግበረልና ዝወለደ ኩሉ ይሕጉሰልና ወፈሩ ድሓን የትወልና ዝገሹ ድማ ድሓን መለሰልና እንጾሞ ዘለና ጾም ድማ ስኻ ትሪኦ ስኻ ትቕበሎ
ጾምን ጸሎትን ሱባኤን ግበረልና ነቦታትና ነቢያት ከም ተቀበልካሎም ተቀበለልና ስኻቱ ለደሉ ልብ ዘዳሉ ጾምን ጸሎትን ሱባኤን ግበረልና ብናይ ዲና ቅድስት ድንግል ማርያም አማላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎታይ ትፈለየና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እናበልና ንጽዋዕካ ኣለና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን نعلت انجرانا لمهرنا احنا نزبدلنا بدلهم كم زحدقنا لهم بدلنا نعوسنا دقلنا كوكفاد احنا ننبر فتنا يتتونا من قسن حيلن كبر نزل علمنا تكايم امين ووزت يا مريم بنا قدس جبريل ملا سلام تا سلام لك الله بحلنا غدن قلي خبي سغاخون دنقلي ادي جابير صبات قويتا سراوي سلام لك الله السغكا ان سبرختي خفرك رسخم برخ ام تسغا جابير مساخي اوفست دس يبلك حتياتنا صريلنا نفت ودخ يسوع كرسس من انتنا محرات لمن لنا امين بروك جابير ابا هذه كل عالم املاكنا قاسم الأخي أوجزتنا مريم داسي بالكي داسي بالكي داسي بالكي داسي بالكي داسي بالكي እግዚአብሔር ምሳኺዩ فغور والدخي من تنام ረኸር ስኸውን ብሩኽዩ ኣብ ክርስቶስ ወድኽ ለምንልና ኃጢአትና መንፈስ ቅዱስን ክብር ምስጋናን ይኹን ሎምን ኩሉ ሰዓን ዘላለም አለ አሜን እግዚኦ ተሳነ ለኩል ስለመ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎ ሞላዳይ ከቅዱሳን ወለሐዋርያት ከንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትሬዩ ወይርእዩ ፈተው ይስሙ አንትሙ ዘሰሙ ወይሰምዑ ለክሙ ሰብፃናይንቲክሙ ለርእያ ዋይዛኒክሙ ለሰምዓ ከማሆሙኑ ለነኒ ረሲየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን ጸልዩ በእንተ ወንጌል ቅዱስ أنني امتقلت إقال إمياو وإقاب تزازك أبرا قتك لعلى قبرك أنني انت قلت قال مياو وإقابت تزازك أبرك السك ليلى قبرك أدنى انت قلت قال ما
ገጸከ ላዕለ ክብርከ አድኅነኒ እምትግልተ እጓለ እመሕያው ወይቀርብ ትእዛዘከ አብርህ ገጸከ ላዕለ ገብርከ አድኅነኒ እምትግልተ እጓለ እመሕያው ወይቀርብ ትእዛዘከ አብርህ ገጸከ ላዕለ ገብርከ አድኅነኒ እምትግልተ እጓለ እመሕያው ወይቀርብ ትእዛዘከ አብርህ ገጸከ ላዕለ ገብርከ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነወ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላኬ ኩሉ ጊዜ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና እዚ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ሰሚዕና ክንፈርየሉ ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ ብመንፈስ ክንዓብየሉ እስኻ ሓግዘና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ተቐዳማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ዝሓደግናሉ በደልና ንእሳና እንደገልና ካብ ክፉ ኩሉ ክፉ አድኅነና ኣብ ፈተና ይተትወና መንግስቲ ሓይሊ ክብርን ዘለዓለምካ ይማሜን ኦ እግዝእትየ ማርያም
ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለካለሁ ንስኺ ካብ ኣንስቲ ብርኽቲ ኢኺ ፍቅርተን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ኸየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነዋ ወንጌለ መንግስተ ወጽድቆ ዘአወፈየና አወፈይኩከ ውሁየ ዲያቆን መንግሥተ ሰማያት ክብረ ሞኑ ተነሱ ወንጌል ማርቆስ ምዕራፍ 4 ካብ ፍቕዲ 21 ክሳብ 25 በሎም ድማ መብራህቲ ዶ ኣብ ትሕቲ ኸፈር ወይስ ኣብ ትሕቲ ዓራት ከንብርዎ የምጽኡ እዮም ኣብ ቀዋሚ ቀንዴል ከንብርዎ ዶ ይኮነን ዘይገሃድ ሕቡእ የልቦን ናብ ብርሃን ዘይወፅእ ስውር ድማ የልቦን ንምስማዕ እዝኒ ዘላቶ ይስማዕ ድማ በሎም ብትሰምዕዎ ተጠንቀቑ በቲ እትሰፍሩሉ መስፈሪ ክስፈረልኩም ክውሰኸልኩምን እዩ ንዘለዎ ይወሃቦ እዩ እሞ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ በለውን መንግስት ኣምላኽ እዝኒ ዘላቶ ትሰምዕ እዝኒ ዘላቶ ይስማዕ በለ ጎይታን ደቀ መዛሙርቱ ንኣመን ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገሮም ጊዜና አምላክን ሙዳን ኢየሱስ ክርስቶስ ምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ለእግዚእነ አምላክን ሙዳን ኢየሱስ ክርስቶስ ያህሉ ምስለኑ ምስለ ኩልኩም ومثل نبسات أكبرتك وإماتك العالم عالم قدوس
ዘተንሥእ ሙታን አመ ሣልስት ዕለት ዓርብ በስብሐት ውስተ ሰማያት ወነበረ በየማናሁ ዳግመ በስብሐት ይኩን ሕያዋነ ወሙታነ ተሳለነዩ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜሰ ወዘልፈኒ አሜን ወአሜን ይኩን ቅዱስ ስሉስ እግዚአብሔር ሕያው ተሳሃለነ ያሁ ለእግዚአብሔር ያሃሉ ምስሌክሙ ምስለ መንፈስ ኮትዎ ለአምላክ ርቱ ይደሉ ነፍስናን ዝኸንካን ዘይትልወጥና ኻና ኣብ መሰረት ጥበባትን ዓቃቢ ኣልባብናን ዓይልብናና ዘብራኻልና ጸልማት ህልናን ኣርሒቃ ብናትካ ኣእምሮ ዝኸለልካና ንስኻኻ ነትን ጥፋት ተወፈ ናይ ጥሰብ መስቀል ወድኻ ድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ስኽተታት ጠፈ ነቲ ጠፈ ደለኻዮ ብሞት ወድኻ እንትበጀኻዮ ኦ ጐይታ ምእንቲ ዝንሕና ባሮትካ ነመስግነካ ጎይታ ንውድሰካ ኣሎና ሊቃነ መላእኽት ብዘይቋርፅ ምስጋና ማለት ኩሉ ሰዕ ዘመስግኑኻ ኢኻ ኦ ጎይታ እዚ ኣጋዝ ስባ ኮቴትን ብማሌትን ኩሉ ሰዕ ዘመስግኑኻ ናይ ክብሪ ምስጋና እዩ ቅድም ብሰኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለዓካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ ትባህሪ ሰብ ንምድሓን ብስጋ ዝተገልጸ ቃል ኣኸባርዑት ሓጢኣት ሓራ ዘውፃና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንወድሰካ ኣሎና ጎይታ ንኣኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርኢ ንጭንቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሓይጦም ሳቐይ መድሓን ጥሙያት ዝሓልን ግፍዓት ዝብቀለሎም ዓርቅመናን ጻድቃን ዝምስክረሎም ንንጹሃን ማሕደሪኦም ብጽድቅን ዝጽውዕዎ ሰማይ ንበበለት ከዳን ዘኽተማ ዝኣሊ ነታ ኣምራ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዝብ ኦ ጐይታ ከዕረፍና ኩሉ ሰዓና ኻ እናወደስና ብኡ ኣምሳል መንግሥትኻ
بلباتنا نفلت ألنا بأغام فقر ودخان قويتنا إيسن بو مسكانا صنعات زلوكا نزل عالم عالم بأنت تفكر والدك اجزينا يسوس زبطو لك سبحان العالم العاب لزأن كهن كبر لولد فوسنا امصنهما لمنفس قدوس لزهوسن اماريا عزين يلو ملائكة السماء بچدان قالو سلسفا قالو بأماني السمو بماريام ولادتي لمننا محر أملاخ محرنا يقربها لأملاك قربلنا ذهب كان عدمه نصوم نصلوات نسحان قربان نسنا مقباركم بقعلوس حق زنا قدس اجابير أملاخنا أب عالم سلاما من قدك سباد ما فقرن قسلنا صومنا بارخلنا قدسلنا النبيات كم تقبل كلهم تقبللنا بالمد زي كونه بأمنات تملئنا بمنفس كات مريحنا خنصممو سخاتو لدل لب زدالو صومن صلاتن سبعين قبرلنا برهان الدت كادما بدحنا سلام ابصحنا اب سمايات تنبرابونا سنكاي زمسا فاكا ومدما مدريون نقلت انجرانا يهابنا احنا زحدقنا له بدلنا نعسانا دقلنا كابكوا دحنا فتنا يتأتونا من قسن حايدن كبرن زلالمنا تكايم آمين بناي قدوس جبريل ملاك سلامتا سلام لك اللهم احلنا خود انقليخي بسقا خود انقليخي عد اكزابير صباوت بيتا سراويت سلام لك اللهم فرغر سخوم بروخيو وم لسسقا زابير مساخيو وبسي دسي بلكي حتياتنا حار نفكر ودخي يسوس كريستوس منتنا محرات لمنلنا آمين ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። እቶም ኩልኹም ኣብ ተፈላለየ ቦታ ኣብ ርሑቕን ኣብ ቀረባን ኮንኩም ብመራኽብ ብዙሃን ምሳና ነዚ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ከይተገባአና ብዓይኒ ምሕረቱ ጠሚቱ
أبعد منا إذا معلت زيان إذا سعى زيان ذهبنان زوسخنان نتا ذهبنا ساعة معلتن دما بتزقبر لنا كله كبري مسقانا خنبو بتزدلنا ايو كن لمنو بزا عبسنا ايون بزا قدلنا ايون بتقاقنا ايون دما يقرب لنا محرنا كنبلو نبيتو زاخا خبنا املاخنا كبرن مسقانان نعو يخون زتمهللنا ايو مهللا زصلنا ايو صلاه دما دليه قباليو مع صقحكو احزب بلا خفتليو زلمنا دما قباليو سلازبلنا نزق على زي تسفا قرنا اينا ابز زلنا مو املاخنا كم قالوا دما مخخوانا خفتنا كنصوع سمعنا كل من دما كبنا فقادو يخونلنا قد ما بيلو أبنا أبيك الشوهنس ونجل ماركوس مرافر بعته كاب قصر عسران حدن كساب عسران حمشتن أم بيبلنا نيرمو دقيمة كم ببئة ونجل ماركوس مرافر بعته قصر عسران حدن كساب عسران حمشتن بلم دما مبرهت دو ابتحت غفر ويساب تحتي عرات كنبرو يمسؤو ابقوا مقنديل كنبرو ديكونون زي جهاد حبو يلبون نابرهان زي مسء سور دما يلبون نمسمع أذن زلاتو يسمع دما بلوم بتسمعوا تتنقعوا بتي تسفروا له مسفر كسفر لكم كوسغلكم ايو نزلوا ايو هابو ايمو نتزيب اللقنا اتازلاتو كوا يقدفوا اتسمع اذن زلاتو يسمع نأمن قالك قدوس وانجيل زابير املاخنا كم زفقدلنا نتنزلوانا دقايق كابزا زنببنا اياه قصر عسران 4 باتسمعوا تتنقعوا زبل مبقس قال قرنا كنزارا ربنا مو انا زي كونكو املاك زاربنا انا زي كونكو املاك مهرنا اباي حديرو ككم تزلينا كجنحنا كمخرنا كقصصنا كل خاتكم ابصلتكم ذكرني كلنا نسمع دما بناي منفس أذان كنسمع عمو كنفريلو نخبر أملاخ دو كنبلو دما يابيهر نقول لنا يحجزنا بتسمعوا تتنقعوا يسمع بزحيو مغنياتو أبعدا قاد صنحكا كل كان أكيب كاية مصر كل كان تسعنو التمصو التوسدو اتزدليكان اتزربحكان ايو اما املاخنا دما انتا يزبلنا زلو بتسمعوا تتنقعوا أدامن هوانن بدي سمعوا تدتنقعوا انتاي كم زسمعوا انت زفلتوا جنة زمثل بوتا اي محدقون እግዚአብሔር زاكل املاخ دما اي مستبعسون نيروم سيطان انت ايلوان هيوان كابدي اتبليعكم عينتكم خفتا كما املاخ دما كتكونوا ايكم اتفتيرو اب جنة زقمطم اب جنة زشمم
ኣብ ገነት ዘሰልጠኖም ኩልኹ ገዝኡ ኩልኹ መልኩ ስልጣን ዝሃቦም ግና ከምኡ ይኮነን ዲልዎም ነይሩ ሔዋን ብትሰምዖ ተጠንቂቓ ተትኸውን ንኣዳም ዊን እንካ ብላዕ ክትብሎ ኸላ ካበይ ኣምፂኽዮ እንተዝብል እቲ ኩሉ ዝኾነ ኣይምኾነን ነይሩ እሞ ሕጂ ተመሊስና ንኣዳምን ንሔዋንን ኣይኮንናን ክንሓሚ ወይ ክንወቅስ እዚ ቃል እዚ ሎሚ ንዓና እዩ ብትሰምዕዎ ተጠንቀቑ ኣብ መጽሓፍ ምሳሌ ምዕራፍ 1 ቁጽር 10 ጥበበኛ ሰሎሞን እንታይ ኢሉ ወደየ ሓጣኣን እንተ ሓባበሉኻሲ ሕራይ ኣይትበሎም ኢሉ ወደየ ሓጣኣን እንተ ሓባበሉኻ ሕራይ ኣይትበሎም ኣብ ዓድና እንታይ ዝበሃል ኣሎ ሓባሊ መግለሊ ዝበሃል ኣሎ ዘይኮነ ዝሓብል ኣግሊሉ ሕሹኽ ዝብል እቲ ሕሹኽ ዝብሎ ድማ ኣብ ሓደጋ ዘውድቕ ስለ ዝኾነ ወደየ ሓጣኣን እንተ ሓባበሉኻ ሕራይ ኣይትበሎም ትምሕባል እንታይ እዩ ዝስማዕ እዩ እሞ ብእንሰምዖ እንተ ዘይተጠንቂቕና ነቲ እንሰምዖ እንተ ዘየስተባሂልናሉ ምሕባል ክኸውን ይኽእል ንውድቀትና ክኸውን ይኽእል ንፍርድና ክኸውን ይኽእል ንመቕፂዕና እውን ክኸውን ይኽእል እዩ ኣምላኽና ግና ከይንቕጻዕ ከይንወድቕ ኣብ ፍርዲ ከይንኣቱ ምስኡ ከይንበኣስ ብእትሰምዕዎ ተጠንቀቑ ምክንያቱ ድሕሪ ምስማዕ እንታይ ኣሎ ተግባር ኣሎ ናይቲ ትሰምዖ ፍረ ናይቲ ትሰምዖ ውፅኢት ኢኻ ተርኢ ምክንያቱ ናይ ዝበላዕኻዮ ኢኻ ትጐስዕ ናይ ዘይበላዕኻዮ ናይ ዘይሰተኻዮ ክትጐስዕ ኣይትኽእልን ኢኻ እሞ ብእንሰምዖ ጥንቁቓት ክንከውን ብሕልፊ ኣብዚ ዘመንና ኩሉ ሰባኺ ኩሉ መምህር ኩሉ ተዛራቢ ኮይኑ ኣብ መስኮት ናይ ፌስቡክ ኣብ መስኮት ናይ ቲቪ ወፂኻ ዝሰምዕ ተሳኢን እምበር ዝዛረብ መሊእ እዩ እሞ እቲ ዝዝረብ ንሕና ድማ እቶም ሰማዕቲ ክንጥንቀቐሉ ኣፍ ዝዛረቡ ይንዓፁን ኣእዛንና ግን ክንዓፁ ንኽእል ኢና ብእንሰምዖ ግን ጥንቁቓት ክንከውን ንኽእል ኢና ምክንያቱ ናይ ንሰምዖ እንታይ ኣሎ ዋጋ ኣለዎ ወይ ሞት ወይ ህይወት ወይ ጽድቂ ወይ ፍርዲ ኣለዎ ሐዋርያ ጳውሎስ ኣብ ዕብራውያን መልእኽቱ ምዕራፍ 2 ቁጽሪ 1 እንታይ ዝብል ስለዚ ምእንቲ ኸይንጠፍእ ናብቲ ዝሰማዕናዮ ኣዚና ከነቕልብ ይግብአና እዩ ናብቲ ዝሰማዕናዮ ምእንቲ ኸይንጠፍእ ምእንቲ ኸይንቕጻዕ ምእንቲ ምስ ኣምላክ ከይንበኣስ ኣዚና ከነቕልብ ይግብአና እዩ ኣብቲ ወንጌል ሉቃስ ምዕራፍ 2 እቶም ጓሶት ብዛዕባቱ ዝኾነ ክዛረቡ ከለዉ ኣብ ቅድሚ ጎይታ ኸይዶም
ፍግም ክብሉ ከለዉ ትኩሉ ዘረባ ትሰምዖ ዝነበረት ኣዴና ቅድስት ድንግል ማርያም እንታይ ትገብሮ ነበረት እዩ ዝብለና ተዋህሉሎን ተሓስቦን ድማ ነበረት ትሰምዖ ጥራሕ ኣይኮነትን ነራ ነቲ ትሰምዖ ነበረት ተዋህሉሎ ነራ ምውህላል ጥራሕ ዘይኮነ ድማ ተስተንትኖ ተሓስቦ ድማ ነራ ኣቦታት ኣዴታት ኣሕዋት ኣሓት ንሕና ድማ ነዚ ንሰምዖ ዘለና ነዚ ዝንገረና ዘሎ ነዚ ዝዝረዓና ዘሎ ኣምላኽና ቃሉ ዝዘርዓልና ዘሎ ኣምላኽና ቃሉ ዝምህረና ዘሎ ንምንታይ እዩ ከይንጠፍእ ናቱ ክንከውን ኣባጊዑ ክንከውን መንግስቱ ክንወርስ ከይንጠፍእ እዩ እሞ ምእንቲ ከይንጠፍእ ናብቲ ንሰምዖ ዘለና እንታይ ክንገብር ግባአና ኣዚና ከነቕልብ ይግባአና እዩ ዝብል ዘሎ ዘመን ዘሰውዕል ዝጠፍኣሉ እዩ እናሰማዕና ፀማምና እናረኣና ዕውራት ልቢ ከለና ድማ ዝደንቆርና ኢና ኮይና ዘለና እሞ ናብቲ ዝሰማዕናዮ ምእንቲ ከይንጠፍእሲ ኣዚና ከነቕልብ ይግባአና ኢሉ ጎይታ ክዛረብ ከለውን ኣብ ወንጌል ዮሐንስ ምዕራፍ 10 ቁፅሪ 4 ቁፅሪ 5 እንታይ ኢሉ ነተን ኣባጊዕ ምስ ኣውፈረን ድማ ቀቅድሚአን ይኸይድ እተን ኣባጊዕ እውን ድምፁ የለልያ እየን እሞ ይስዕብኦ ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕባኦን እየን ናይ ዓለምና መራሕቲ ናይ ዓለምና ሰበስልጣን በጃ ዝኾንዎም እዮም ቅድሚኦም ዝኸዱ ሳቶም ድሕሪት እዮም ዝኸዱ ኣምላኽና ግና ቀቅድሜና እዩ ዝኸይድ ነተን ኣባጊዕ ምስ ኣውፈረንሲ ቀቅድሚአን ይኸይድ እተን ኣባጊዕ ድማ ድምፁ የለልየአን እሞ ይስዕብኦ ምክንያቱ እቲ ድምፂ እንሰምዖ ናይቲ ቀቅድሜና ዝኸይድ ተበጃዊና ካብ ሰማያ ሰማያት ዝወረደልና ኣብ ማንም ወዲ ድኻ ዘይውለደሉ ኣብ መብልዕ ማል ዝተወለደልና ናቱ ድምፂ ምዃኑ ኣለሊና ፈሊና እንተዘይፈሊጥና እቲ ካልኣይ ፀላኢና እውን ድምፂ ኣለዎ ምክንያቱ ኣብዚ ብምንታይን ዝፈላለያ ዘለዋ እተን ኣባጊዕ እውን ድምፂ የለልያ ይስዕብኦ ከዓ ድምፂ ካልእ እንተኾይኑ ድምፂ ዘይፈልጥኦ እንተኾይኑ ግን እንታይ ይገብራ ካብኡ ይገልባ ምክንያቱ ናይ ካልእ ድምፂ ስለ ዝኾነ ኣይስዕብኦን እየን ኢሉ ኣቦታት ኣዴታት ኣሕዋት ኣሓት ብእንሰምዖ ጥንቁቓት ተኾይንና ናብቲ እንሰምዖ ድማ ነሰባህል እንተደኣ ኮይንና ነቲ ቀቅድሜና ዝኸይድ ዘሎ ክንፈልጦ ኢና ድምፁ ድማ ከነለሊ ኢና ክንስዕቦ ኢና ንዑ ተሲዕብና ድማ ናብቲ ደንበ ህይወት ናብቲ ደንበ ምሕረት ናብቲ ውሑስ ዝኾነ ደንበ ድማ ክንኣቱ ኢና መጀመርያ ንኣዳምን ንሄዋንን ዝጠቐስናዮም ድምፂ ጎይታ ድምፂ ትፈጣሪኦም ዘይኮነ ድምፂ ካሊኦም ሰሚዖም እቲ ንኣዳምን ንሄዋንን
زتزارب حجون أي عرفنيو بزح الزاربيو بزح ملأختنياتات اللوو بزحات قلقلت اللوو دمس من مخانو فلتنا كاوخن قلب تدحر قويتا تدحر تتبجاوينا تدحر تقاقد مينا زخيد دمس لنا كنسعب إنا ندل زلنا كابت صلاينا خنقلب نتقاقد مينا زخيد دمس لنا كنسعب انت دا اخوينا كن بان سمع انت كنقور قبانا طنقوقات كنكون يقبانا اب اذاننا وش سميها خلونا قبؤو نتزدلينا كنوحطو نتزدلينا دما كندربيو أبا قبر هوارياتون مراف 17 قصر 11 نساتهم دما كابتهم أبتسلونك زنبرو زبالة دقيتات نبرو نساتهم إذن قرزي اسكوهم انتو خوينو إلهم أبسات صباح نتن صحفات إنا مرمرو نتقال بكل فقادم تايقبرو تقبلوا سلقالو أملاخنا كبرن مسقانان نعو يكون نتقال سمعوا ترح يكون انزب لنا زلو عبصت صباح نتن صحفات انتاي قبروا النرم يمرمروا النرم يسنتنوا نيرم سلاز مرمروا سلازا سنتن ودما نتقال بملو لبام بكل فقادم دما انتاي قبروا تقبلوا بملو لبها بفقاد انت تقبل كايا دما ناي تقال تعزازي كتكون اي چنقكانيو اما ناي تقال تعزز تنكون بملو فقادنا نقبله لما إنه سمعه مرمر بإنه سمعه دما كنت انكاق يقبعنا علم بزح دمس اللوا علمنا بزح قانق اللوا نسمعه تزي فليتنا كن مرمر تزي كيلنا بإنه سمعه تنقوقات كنكون انت زي كيلنا قنا كي سمعي أفردي زودق ولا حد يلن أملاخنا كي نقرأ أي فردنيو أملاخنا ملأختنياتات كي سدد أي كسعنيو أما نحنا دما نتي زنقرنا زلقال ززرعنا زلقال كنستبهللو كنمرمرو بكل فقدنا تقبلنا دما قص أملاخنا كنرئلو بأن سمعو تنقوقات كنكون يقبعنا أما زمر داويتون مزمر 119 كاب قصر 9 حساب 11 غوبز نمجدو بمنتاي ينصها كم قالكا ننفسو بمتنقاق ايو بمولئ لبي ادليك اللهو كابت ازازكا كيقلسي اي تحدقني نعغا ما انت خيب الدلسي نقالكا انت يقبركو عبلباي عقركو قال أملاخنا زي سمعت رح يكونن قال أملاخنا تسمع انت يزقبريو زي عقر ايو عبلب زقمتيو نعها ما انت خيب الدلسي نقالكا عبلباي عقركو اتبدالي
اتمصاررتنا اتأكوي معسي زودقنا معسي ناتو زقبرنا وشتنا تروح تخوينيو نمولو تملأ ديخا أي تملأ نيخا نمولو ولا تملأ غايو تايخون كفسسيو سلمن تاي سلاز ملأ أمو اتي نحنا دماني قوباز نمقدو بمنتاي ينصها كم قالكا ننفسو بمتنقاقيو أبوتات أديتات أحوات أحات زي رسح يبلنان زي حط يبلنان زي إبس يبلنان زي ودق يبلنان منصه زغون مقدس زغون متنس زغون قنا ننفسنا كم قالو بتنقاقه كنملالس بملئ لبنا كندوليو كابت إزازاتو كي نقلس كي حدقنا نعود ما انت خيني بالدلسي نقالو تخنقبر قبعنا لبنا كنعاقرو يقبعنا زعقر لبي هبنا يتكبر حلنا يهبنا مخنياتو لومي إذا سمعوا دسانا يلن نأن سمعوا معقار نأن سمعوا مقمات بأن سمعوا متنقاق نتن سمعوا دما بؤو ممرحيو جانيقنا زلهم أب مثالي مراف 19 قطر 17 وانتا يزبلنا ودي نتخاب قال فلتت زرحقك تكساس مسمعو حدقو إلو ودي انتاي نتي كاب قال فلتت زرحقك تكساس نمسمعو انتاي قدفو حدقو بتسمعو انتاي تنقوقات كنو زي فلت ايكونن كاب قال فلتت دوص انتاي دا تاي كم زسمع دي تتنققيو نتقال فلتت ودي نتخاب قال فلتت زرحقك تكساس انتاي قبرو مسمعو حدقو أبوتات أديتات أحوات أحد نتخاب قال فلتت زرحقنا نتخاب أملاخ زفلينا نتخاب مقد صدق زوصانا نتنحنا زي نتقملو أملاخنا زي كبرلو نقرات قال زمصنا تاخن قبر قبعنا نمسمعو كنحدقو كنرحقلو يقبعنا مخنياتو دات حانيت بربره ندحر وعيلكا جنا فرنجي كون كانت جن بربره خا جن اما انتاي كم نسمع بقت سمعوا تطنققوا نتخاب قال فلقت كابتنا بأملاخنا أنا بأملاكا زقرب ناب كبر أملاكا زمرح زرحقكا تكساس مسمعو كل انتاي قبرو حدقو فلينا خنفلت أملاخنا مستوى عليها بدنا ما تسوي ملأختنا مصحف إياسو مراف حدا قطر شوعته كلنا كم نفلطه إياسو موسيه نربع عمت أبرخا لإسرائيلاويان مريحو نتا وريسو كورسم رقيسو كرقصم زتوهبتو تسفا مدر تسفا قنا بعينخا كتريعخا بإقرخا قنا
ኣይትረግፃኒኻ ተባሂሉ ሙሴ ምስ ሞተ ኣምላኽና ገና ብዘይ መራሒ ብዘይ ኣቦ ኣይገድፍን እዩ ቅድሚ ሙሴ ምማቱ ኢያሱ ተተኪኡ ኢያሱ ድማ ንኢያሱ ኣምላኽና ድማ እንታይ ኢልዎ ከምቲ ምስ ባርያይ ሙሴ ከምቲ ሙሴ ባርያይ ዝኣዘዘካ እቲ ሙሴ ባሪኡ ንኢያሱ ዝኣዘዞ እቲ ትእዛዝ ሙሴ ካብ መን ተቐበለ እዩ ካብ እግዚኣብሔር ዝተቐበለ እዩ ምክንያቱ ሙሴ ንእስራኤላውያን ክመርሖም ከሎ እቲ ትእዛዝ እቲ መሪሕነት ካብ መን ተቐቢልዎ ካብ እግዚኣብሔር ተቐቢልዎ ንሱ ድማ ነቲ ካብ እግዚኣብሔር ዝተቐበሎ ዝተኣዘዞ ንመሪሕነት ንሓላፍነት ዝኸውን ቃል ንኢያሱ ክነግሮ ምስ ነገሮ እግዚኣብሔር ድማ ንኢያሱ እንታይ ኢልዎ ከምቲ ሙሴ ባርያይ ዝኣዘዘካ ኩሉ ንምግባሩ ክትሕልዎ ጥራሕ እንታይ ክዋን ጽናዕ ኣዚኻ ድማ ትባዕ እዩ ምክንያቱ ቃል ኣምላኽ ጽንዓት የድልየካ ቃል ኣምላኽ ክሰምዕ ድማ ትብዓት የድልየካ ፈሪሑ ካብ ቤተ እግዚኣብሔር ዝደቀሰ ከሎ ዋኸመይ ገረብቲ ቤተ ክርስቲያን ትኸይድ እቶም በዓል ኩሶ ዘይፈትዎ ተባሂሉ ኣብዚ ግን እንታይ እዩ ዝብለና ዘሎ ክትሕልዎ ንምግባሩ ጥራይ ንስኻ እንታይ ግበር ጽናዕ ኣዚኻ ድማ ትባዕ ናብቲ ኸደ ኩሉ ምእንቲ ክቐንዓካስ ካብኡ ንየማን ኮነ ወይ ንጸጋም ኣይተግልስ ኢልዎም እዚ እንታይ እዩ ኢያሱ ሰሚዕዎ እዩ ተነጊርዎ እዩ ብትሰምዕዎ እንታይ ግበሩ ተጠንቀቁ ኢያሱ ነቲ ድሰምዖ ስለ ዝገበሮ ነቲ ድሰምዖ ድማ ብጥንቃቐ ስለ ዝሓለወን ስለ ዝተመርሓሉን 7 ነገሥታት ስዒሩ ቀጽሪ ኢያሪኮ ኣፍሪሱ ሩባ ዮርዳኖስ ቆሪጹ ንደቀ እስራኤል ድማ ረርሶም ነነገዶም ድማ ዘፍለጠ ኣቦ እዩ እንታይ ስለ ዝገበረ ነቲ ድሰምዖ ነቲ ተኣዘዞ ንምግባሩ ስለ ዝሓለዎ ካብኡ ንየማን ወይ ንጸጋም ስለ ዘየግለሰ ለምኮ ሰንበት ክርስቲያናት ሰንየ ሰሉስ ድማ ደቂ ዓለም ሓደ መንኮብና ታቦት ሓደ መንኮብና ድማ ጣዖት ተሰኪምና እንደኸድና እዩ ጸገም ኮይንና ዘሎ ኣምላኽና ግና ንየማን ወይ ንጸጋም ኣይተግልስ ነቲ ንሰምዖ እንተ ተጠንቂቕናሉ ተተመሪሕናሉ ቃል ኣምላኽና እንታይ ህይወት እዩ ሰብ ዝሰርሐን እኳ ድሓን እተዋዘን ጂፒኤስ ኣብ ድሌትና ዘብፅሓና ሎሚ የማን ኣብል ጸጋም ተኣለ ክንዲ ዝተሪፍካ ኣሎና ተደይ ሰሚዕኻያ ብጥንቃቐ ተደይ ትብለካ ዘላ እንተ ዘይሰሚዕኻያ ኣብቲ ደልዮ ከተብፅሓካ ትኽእል እያ ኣይተብፅሓካን እያ ምክንያቱ ኣቐዲማ ተጠንቅቐካ ትነግረካ እያ ተደኣ ፈለው ገርካያ ድማ ኣብቲ ደልዮ ቦታ ብሰላም ተብፅሓካ ቃል ኣምላኽ ድማ ኣብቲ እንደልዮ ከብፅሓና ገጽ ኣምላኽ ከሪአና መወዳእታና ከጸብቐልና ተኸንገብሮ ግባአና ብጥንቃቐ ክንሰምዖ ግባአና ክንገብሮ ይግባአና ዓለም ሓባሊት እያ ዓለም መዳናገሪት እያ ዓለም ናታ ድምፂ ኣለዋ ዓለም ናታ ቃል ኣለዋ እሞ ድምፂ ኣምላኽን ድምፂ ዓለምን
ፈሊና ክንፈልጥ እንተ ደኣ ኮይና ከነስተብህል ይግባአና እነተን ኣባጊዕ እንታይ ይገብረን ይወፍረን ኣነ ድማ ቀቅድሚአን ኸይድ እተን ኣባጊዕ ድማ ድምፀይ የለልየአን እሞ እንታይ ገብራ ይስዕባኒ እሞ ሎሚ ታንገብር ግባአና ነቲ ቀቅድሜና ዝኸይድ ድምፁ ኸነለል ግባአና ድምፂ ካልእ ተመፀ ካብኡ ክንገልብ ካብኡ ክንርሕቕ ኣይናህናኒኻ ክንብሎ ምስትበሃል የድልየና ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ብእትሰምዕዎ ተጠንቀቁ እግዚአብሔር እንታይ ከም ንሰምዕ ክንጥንቀቕ እንታይ ከም ንሰምዕ ከነስተብህል ንኹልና ኣእምሮና ይኽፈተልና ነቲ ካብ ፍልጠት ኣምላኽ ካብ ተሐቂ መገዲ ኣምላኽ ዘርሕቐና ኩሉ ንምስምዑ ድማ ክንሓድጎ ክንርሕቆ ድማ እግዚአብሔር ንኹልና ኣእምሮና የስፍሕ እቲ ዝኸውን ተመሊእናዮ እቲ ዘይከውን ዋላ ተመፀ ቦታ ውሉን ከምቲ ዝበልናዮ ሙሉእ ኣይትመልኦን ኢኻ እቲ ንመልኦ እንታይ ምዃኑ ክንጥንቀቐሉ እቲ ዝመላእናዮ ድማ ከነስተንትኖ ነቲ ዝመላእናዮ ድማ ክንምራሓሉ ብኡ ድማ ከነስተብህል እግዚአብሔር ንኹልና ኣእምሮና የስፍሕ ስለ ኩሉ እግዚአብሔር ኣምላኽና ምስጋና ይብፅሐዮ እናኣትዎ ዘለና ዓመት ድማ ኣእምሮና ተሓዲስና እንልወጠሉ ንኣምላኽና ደው እንብለሉ ዓመት ይግበረልና ጽኒልኩም ስለ ሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ጽኒሉ ይስማዕኹም ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ باسم قدوس بنصح لنا بنصح لنا أبزور يا مقدس نركبالونا لدت بيتلهم تمكت يردانوس تمكت يردانوس ሃይማኖት ተዋህዶ ድሕነ ስጋ ነፍሲ ድሕነ ስጋ በጃ ሁሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻኻ በሰማይ በምድሪ በሰማይ በምድሪ እምነትና ንምጽናዕ ባለኻ ረዳእና ባለኻ ረዳእና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እስዋ መላእክት
መላእክት ለማርያም ይወድስዋ መላእክት ለማርያም በውስተ ውሳጤ መንጦላይት ወይብልዋ ባሃቺ ማርያም ሀዳሴሁ ጣዕዋ በውስተ ውሳጤ መንጦላይት ወይብልዋ ባሃቺ ማርያም ሀዳሴሁ ጣዕዋ ይዌድስዋ መላእክት ለማርያም ይዌድስዋ መላእክት ለማርያም በውስተ ውሳጤ መንጦላይት ወይብልዋ ባሃቺ ማርያም ሀዳሴሁ ጣዕዋ በውስተ ውሳጤ መንጦላይት ወይብልዋ ባሃቺ ማርያም ሀዳሴሁ ጣዕዋ አንተ መስመር ንናብ ጸሎተ ያድህብ ስቃይት በንንብዓተይ እግዚኦ ስምዓኒ ናብ ጸሎተ ያድህብ ስቃይት በንንብዓተይ ስደተኛ እየ ትጽላል ካጋሻ ከምተም አቦታተይ ኩሎም ስደተኛ እየ ትጽላል ካጋሻ ከምተም አቦታተይ ኩሎም እግዚኦ ስምዓኒ ናብ ጸሎተ ያድህብ ስቃይት በንንብዓተይ እግዚኦ ስምዓኒ ናብ ጸሎተ ያድህብ ስቃይት በንንብዓተይ ከምቲ ንዘኬዎስ ኣብ ልበይ ምጻኒ ብዓይኒ ምሕረት ጠምተኒ ከምቲ ንዘኬዎስ ኣብ ልበይ ምጻኒ ብዓይኒ ምሕረት ጠምተኒ እንተጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ እንተጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ እግዚኦ ስምዓኒ ናብ ጸሎተ ያድህብ ስቃይት በንንብዓተይ እግዚኦ ስምዓኒ ናብ ጸሎተ ያድህብ ስቃይት በንንብዓተይ ነፍሰይ ናብ ኣምላኽ የማቁባ ኣዳወይ የልዕል ናባኻ ካብ መቐማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻምሁ የምልኸካ ንጉስ ኢኻምሁ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕል ናባኻ ካብ መቐማጠይ ተንሲአ
أبقد مخات دفي أملاخي خمو يملخكا نقوسي خمو ينقسكا نفسي نب أملاخي معقوبا أداوي يلغنا بخا كما طيتنسي أبقد مخات دفي أملاخي خمو يملخكا نقوسي خمو ينقسكا رأي كبر المسقانا نقزيابيهر أملاخنا يخون زمارينا زماري ملاقت تقبلكا تقبل لنا زماري ملاقت تحقوسكا أملاخنا بزمارينا تحقوس لنا صلنا يا صلوت تمهللنا يوم هللا እንጻማ ዘለና ጻም ኩሉ አምላኽና ስኻት ሪኦ ስኻት ተቀበሎ ግበረልና አሜን ሪኢኻ ተቀቢልካ ድማ መዓዝ ዘቁርር ምሕረት ዘውርድ ክፋእና ናብ ጽቡቕ ዝልውጥ ግበረልና አሜን ንዓለም ኩላ ድማ አምላኽና በብኹርንዑ እንሰምዖ እንሪኦ ኩሉ ልቤ ዘሰንብድ እሞ እስኻን ጉሰላም ንስኻ ኸሞ ሰላም ካውርደልና አሜን بمحرت كاتمتنا آمين زبهاجرنان أبغرابتنان زسكفنا أنت على لي زلو وروج كل دما ورن زربان كوين خطرف سخاق زنا آمين زحلف يأكل بلنا آمين قدسك جابير أملاخنا قربتنا بسلام بحونات بمتحل لايك النبر أبتخبابينا أملاخنا نايمن سلام منفس نفاس أنفسلنا آمين أب حمام زلو بصلو ذكرنا زبولنا أسمعتهم نفلتهم زين نفلتهم نسخان كلهم تفلتهم يخمو سقايا مقلل محرات كورد لهم آمين حزنانا صانانا علنا زعرف من قصة ورسلنا تأميم زلو نسألنا بسقاب نفس التأثر فتحلنا فحزبولو دم أكبلنا ولدنا يم كلهم أوداتهم أولدهم عبيتهم نأشتم بارخلنا نعخذون قبرلنا كل زولدي حق سلنا أو وفرز اللو دحن يتولنا أما قشاز اللو دما دحن ملسلنا دسك جابير أملخنا سلام عليكنا أخانا مسكنك سلام دم حضرنا كم تناب قدس وتخاز أخاقب كنا ننا بيتنا دما بدحن سلام ملسلنا بنا دينا قدس رنقل مريم عم ملاد النت بناي ملاخت تراد أنت بناي نبيتنا هورياتن صادق أن سمايتاتن صورتاي تفلينا كم تنهوريات زمهار كيم بسماياتنا بربنا نبلنا نسوع كلنا سمكاي قدس من قصات مسا فاد كان تاب سمايكم دمام دريكون علاتن جيرانا لما هبلنا احنا نزبدلنا بدلهم كم زحدقنا لهم بدلنا انسانا دقلنا فاد احنا نمبر فتنا ايتتونا من قسن حيلن كبر نزل علمنا تكايم امين اوزت يا مريم بناي قدس كبريل ملا سلام تا سلام لك له حلنا خدنقلي خبسغاخون دنقلي أدي جابير صباحت قويتا سراوي سلام لك الله نسخي كابان السبرختي خفرة كرسخم برخي وملئت تسقى جابير مساخي وفسيت دس فلكي حتياتنا صريلنا نفت ودخي يسوس كرسوس منتانا محرات لمن لنا أمين فتاوي شريك جينا أملاك المدان يس كرسوس كانيكا كان سريات يادم ساسي أبسا ولد لبر كساتي برهان أنتم أبي كانت وأيديا كنات الوان سايد قصانات ببسمكم يكون فتانون صحني يرسينا سكلوان سميات جيو مهارن كرسوس مال عصر تغطي زيو مهارن كرسوس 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 كمون بنت اجزيتنا مريم مهارن كرسوس مال عصر تغطي بنت اجزيتنا مريم كرسوس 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 بنت اجزيتنا مريم مهارن كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት ዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ